سلامتنا أبزلهم ويبصحكم كبرات تخطاتلتنا تحسوا مدمق على سبورت نفلم لنا نيلومي تحسونا بنقص مدب ليلا يوأهادو خبل مسقوالن ستيت تتصواتي تكعسة سكيعات قانتاي كألون حيل أير النبر في بنابرها زلالي يكخون سنة مكتتال سبورت نفغري نحقص نخبري عبي لإشي عالي أثلي كله يأك محزنة يطري أقل يحنج تعناون يثري سبورت بقمت حصر زبالتن كببيلانيا أزيو زغانن حصركوا انت زيبلا تصواتيت كعسة سكيعت نختبلاغن أيتدفرن نساغن أبصوتا كعسة سكيعت بقلطافيان سلت تصوتان وناميا ملو اسما في بنابرها قبرول تبهال أبسمرا كبابي عداق حموس توليدا زعبيتيام أبقزين السنتا أب كبابي عداق حموس مساوت ميدا كعسة سكيعت نسبس اوتا كوينا اناتا ملالست كومون أبيت مرت سلامنيا نناي كعسة سكيعت تمكرا فليما فيفن آمني أبيات تمرت وددرات كعسة سكيعت نبيت تمرت سلام وكيلا أبستودادرة الأوان صبق من قصقاس كتر جمرت مس بيت تمرتا بمخان دما وانجال علت أبشحن تشعتي 291 فيفن مس دق غزاوتا بمخان أبقال أي ديفيجن مس اتنطف غانتا كيميكال تتأرنفات صوتا كتكايد ناميدا بوشفيلا وردت غانتا كيميكال نزندك أنستيو تصاوتي ملو سبورتاو عدكي هيبوكا انت بقسن كابونينيو غنا اتتبقسو بزي مقصالو سمتا غانتا طراحيزن نخلت تعمد تودادرام أبشحن تشعتي 293 فيفن مس غانتا يكالو زبل سمزوننت غانتا دليتن حابون طراي بمحاز بزي حاجز صوتا كسالت أبشحن تشعتي 293 أو ودرا شامبيونا كعسة سكيعت زوبا مأكل دما أبكلتيو عمد كالإت كوينن زازمام كابتن نتا غانتا زعوتا بلسات تصاوت حانت دما فيفن نبرت أبشحن تشعتي 294 نبيت مرتك إح بحر وكيلا أبستت أوتتلو قدامي تبموصا وانجا عتيرام كمونا أبشحن تشعتي 295 وددر شامبيونا كعسة سكيعت زوبا مأكل مسغانتا أكوينا شامبيونا كتبل بقي عام بتوسخ فيفن أبتعمتتئا بمخنيات حدث حساس مع التسنكلان أبستقبر وددر كعسة سكيعت مسغانتا أكوينا وانجا جبتت بزي دما إتاغانتا من مليسا بقعتا بمبراخ بأسلت انتن اتعذبتن اتقوان نقدا أترفت فيفن ناب درجة عوت نمبصح عبا أبركتون مورالن نزسنقن أسلطان إن أسلطان غانتاي كالو زنبرة تدروس أصبحايا مسغانا اتقلز سبورت نزوتر أكلنا خطر حنقل تحدث هيوتك خطركس أبوي عدي حوي حفظي سنلكم سمعوه تقامي يوم الأخطي سبورت فيفن بسبورتاوي ديسيبلين استململت كوينا كعسو بناس أداربا مسكيعتها مسنبار وحل مخاناي نقرلام بزبقعتا أبيلاون أبو صحات وسنت وددرات وساني تسقواتيت بمخان درع غانتا كوينا بزي مسرت أبشحن تشعتي 299 قوالن ستيتي بلست تسقواتيت كعسة سكيعتا وهيلا كشلم كإلايام قديم تسقواتي كعسة سكيعت مسغانتا التحريرن حيل أيرن زنبرة آرون قرنس بزعبا فيفن تذكرو خقلسن كلو فيفن أم جمرتا ناصنت مسغانتا يكالو بلست تسقواتيت كم زنبرة يزحبر بزيادة أبغانتا حيل أير دما بديسيبلين استمل بلوس صوتات تنصبارق كم زنبرة يذكر كمون قديم تسقواتي كعسة سكيعت غانتا وكمان أسلطان غانتا نصر زنبرة ميكائيل تسفا ميكائيل تشاكور بوغنو أبزو وددر فيفن كابتن دحرنا صنة دميقا نسترقى حنت خمز نبرتيو زقلس لعنه لقنا بتأبايا التللة ننويح عمد كم حلقة غانتا بمخان زمرحت أبنتاوي تسقواتي كعسة سكيعت مخانة يقلصام فيفن أبل تشحن كلتن غانتا يكالو ناب غانتا حيل أير بمترنافن أبستفلالي وددرات ببركت زبالاوانا جو مستا غانتا كوينا عاوتا تحافيسايام
ፌቨን ኣብ 2005 ኣምናይ መወዳእታ ናይ ጸወታ ግዚኣም ንሰንበት ንኽትመርዖ ሓሙስ መዓልቲ ግጥም ብምክያድ ሻምፒዮና ዞባ ማእከል ብምዃን ኣኽሊል ዓወት ብምድፋኣ ካብቲ ዝሕብና ዝኽር ምዃንያ እትዕልል ፌቨን ኣብ ግዜ ልምምድ ይኹን ኣብ ግዜ ጸወታ ካብ ጎናን ዘይተፈለየ ወትሩ ሞራል ዘስንቓ በዓል ቤታ ተጻዋታይ ኩዕሶ ሰኪዔትን ኩዕሶ እግርን ነበር ኤሳው መንግስቱ ምስጋናኣ ትገልጽ ተጻዋቲት ኩዕሶ ሰኪዔት ነበር ፌቨን አብርሃ ኣብ ኣስመራ በዓልቲ ሓዳርን ኣደ 6 ውሉዳትን እዮም አዳላው ዝትሕዝቶ ኣሰልጣኒ ኩዕሶ ሰኪዔት ጋንታ ንስር ዝምብራቕ ዮናስ ሃይለ ፒፓዩ ስለተሳትፍኡ ኣዝና ነመስግን በልጂማዊ ኣካፋሊ ራያ ኒያንጎላን ካብታ ክልተ ግዜ ብመልክዕ ልቓሕ ክጻወትላ ጸንሐ ኢጣልያዊት ክለብ ኢንተር ሚላን ናብታ ናይ ቅድም ክለቡ ካሊያሪ ክምለስ ከም ተሰማምዐ ስካይ ስፖርት ሓቢራ ኒያንጎላን ኣብ ካሊያሪ ካብ ዓመት 2010 ክሳብ 2014 ከም ተጻወተ ኣይርስዓን ኒያንጎላን ኣብዚ ግዜ እዚ ገና ውዕሉ ስለ ዘይወደአ ክሳብ እዚ ወቕቲ ዝዛዘም ብልቓሕ ምስ ኢንተር ሚላን ክጸንሕ እዩ ውዕሉ ምስ ወደአ ድማ ምዛብ ብዙሕ ጽቡቕ ናይ ጸወታ ግዜ ከም ዘሕለፈ ዝነገረሉ ካሊያሪ ተመሊሱ ክጻወት ተሃንጢ ከም ዘሎ ስካይ ስፖርት ወሲኻ ትገልጽ ብራይተን ንማት ራያን እንጣፋንያቶ ንሓላውዳት ማንቸስተር ዩናይትድ ሰርጂዮ ሮሜሮ ከተፈርም ተኽእሎታት ከም ዘሎ ዴይሊ ሜል ትገልጽ ሓላውዳት ብራይተን ማት ራያን ካልእ ክለብ ከናዲ ከም ዘለዎ ድሕሪ ምሕባሩ ሲዕብዩ ያዛ ክለብ ንሮሜሮ ከም ቀዳማይ መተካእታ ሓጽያቶ ዘላ ሊቨርፑል ንተኸላኸልቲ ስቴፋን ባይሰቴክ ካልም ስካሎንን ከም ዘፈረመቶም ጎል ስፖርት ሓቢራ ሊቨርፑል ንስቴፋን ባይሰቴክ ካብ ሰልታ ቪጎ ንማንቸስተር ዩናይትድ ብምብላጥ ንካልም ስካሎን ድማ ካብ ብሪንግሃም ሲቲ ከም ዘፈረመቶያ ጎል ስፖርት ወሲኻ ትገልጽ እዞም ተኸላኸልቲ ንመስመር ምክልኻል ሊቨርፑል ዕርዲ ክኾንዋ ድማ ትፅቢት ትግበር ሊቨርፑል ኣብዚ ወቕቲ መስበርቲ ቨርጂን ቫን ዳይክን ጆ ጎመዝን ሲዕቡ ማቲቭ እውን ካብ ጸወታ ሪዑ ከም ዘሎ ይዝሕበር ዘሎ ንመስመር ምክልኻል ንምጽጋን ድማ ያዛ ክለብ ነዞም ተኸላኸልቲ ኣፈሪማቶም ዘላ ሊቨርፑል ምፍራም ናይዞም ተኸላኸልቲ ኣብ ዝቕፅል መዓልትታት እያ ወግዓዊ ክትገብሮም እንግሊዛዊት ክለብ ዌስት ብሮም ናጥቃዓይ ሚድልስብሮ ዳንካን ዋትሞር ኣብ ዝወርሒ ጥሪ ብነጻ ዝውውር ከተፈርም ተስፋ ኣንቢራ ከም ዘላ ተሓቢሩ ብመሰረት ዴይሊ ሜል እዚ ኣብ ሓፂር ውዕል ምስ ሚድልስብሮ ጻወት ዘሎ ዳንካን ዋትሞር ውዕሉ ኣብ ሳልሳይ ሰሙን ወርሒ ጥሪ ክዛዘም ምዃኑ እዩ ዌስት ብሮም ብቃውምነት ከተፈርሞ ትዳሉ ዘላ ኣብ ክረማት ልዕሊ 200 ሚልዮን ፓውንድ ኣብ ተጻወቲ ባጀት ሰልዕት ብቢልዮነር ሮማን አብርሃሞቪች እትመወል ቸልሲ ብዝፈረመቶም ተጻወቲ ብዘይምዕገባ ኣብ ወርሒ ጥሪ እውን ኣብ ዕዳጋ ጻወቲ ኢዳ ወስ ከተብል ምዃና ይንገራሎም እዛ ክለብ ተኸላኸሊ ስትራስቡርግ መሐመድ ሲማካን ከተፈርም ልዑል ተገዳስነት ተሓዲራ ከም ዘላ ሌቴን ስፖርት ሓቢራ ቸልሲ ንዝወዲ 20 ዓመት ተኸላኸሊ ከተፈርም ገና ዝርብ ከም ዘይጀመረት ግን ይጥቀስም ክለባት ኤስ ሚላን ከምኡን ፈረንሳዊት ክለብ ኒስ ድማ ብተወሳኺ ኣብ ዝተኸላኸላይ ተገዳስነት ኣሕዲረን ዘለዋ ክለባት እየን ተኸላኻሊ ማንቸስተር ሲቲ ኤሪክ ጋርሺያ ናብ ባርሴሎና ክግዕዝ ውልቃዊ ስምምዕ ከም ዝገበረ ዘጋርዳያን ሓቢራ ጋርሺያ ኣብ ኢትሓድ ዝተቐረበሉ ናይ ምንዋሕ ውዕል ረጊጽ እዩ ምስ ባርሳ ውልቃዊ ስምምዕ ገይሩ ዘሎ እንተኾነ ግን ዝተኸላኻሊ ውልቃዊ ስምምዕ ይግበር ዳ እምበር ኣብ ዝወርሒ ጥሪ ድዩ ብኽፍሊት ናብ ኑካምፕ ክግዕዝ ወይስ ኣብ መወዳእታ ናይዚ ዓመት ብነጻ ዝውውር ካብዛ ክለብ ክፋኑ ገና ዘይተመልሰ ሕቶ ኮይኑሎም ማንቸስተር ዩናይትድ እንግሊዛዊት ቃይ ኣስቶን ቪላ ጃክ ግሪሊሽ ከተፈርም ገና ኣብ ትጽቢት ከም ዘላ ዴይሊ ሜል ሓቢራ ዩናይትድ ነዚ ኣብ ክራማ ዘበገሶ ተጠለብ እሞ ንዋጋ ግሪሊሽ ግን ክትበጽሖ ዘይከኣለት እንሆ ኣብዚ ጥሪ እውን ገና ከም ዘይቀሰነት እዩ ዝሕበር ዘሎ ዋጋ ግሪሊሽ 100 ሚልዮን ፓውንድ በፂሑ ይርከብ እንግሊዛዊት ክለብ ቶተንሃም ሓላው ዳታ ሁጎ ሎሪስ ናብ ፓሪስ ሴን ጀርማን ኣቕኒዑ ምስ ናይ ቅድም ኣሰልጣንያ ማውሪሲዮ ፖቼቲኖ ክሰርሕ እምነት ከም ዘለዋ ገሊጻ ኢላ ዘሳን ስፖርት ቶተንሃም ነዚ ሓሳብ ዝቐረበት ሎሪስ ኣብ መወዳእታ ዓመት ውዕሉ ዘብቃዓሉ ምህላው ሲዒቡ መተካእቱ ድማ ሳም ጆርስተን ከምኡውን ናይ ማንቸስተር ዩናይትድ ሓላውዳት ዴን ሄንደርሰን ከተፈርም ሓጽያቶም ከም ዘላ ድሕሪ ምሕበራ እዩ እንግሊዛዊት ክለብ ማንቸስተር ሲቲ 9 ሚልዮን ፓውንድ ወይ ድማ 123 ሚልዮን ዶላር ብምስላሕ ንእንግሊዛዊት ቃይ ለንደናዊት ክለብ ቶተንሃም ሃሪ ኬን ናብ ኢትሓድ ምምጻእ መደብ ሒዛ ከም ዘላ ሜል ሓቢራ ኣብ ወንበር ተቐየርቲ ሙሉእ 11 ጻወቲ ቤንች ሒዛ ትጓዓዝ ሲቲ ንኬን ከም መተካእታ ኣርጀንቲናዊ ሰርጂዮ አጉዌሮ እያ ሓጽያቶ ዘላ እዚ መስርሕ ዕውት እንተኾይኑ ኬን ኣብ ናይ ጸወታ ዘመኑ ንፈለማ እዋን ሰማያዊ ማልያ ገይሩ ክጻወት ትጽቢት ይግበር ሊጋት ኤውሮፓ ኣብ ዝቐዳሚ ሰንበት ብዝተፈላለዩ ጸወታት ቀፂሉ ከምስዮም ሎሚ ቅዳም ተሰሪዖም ዘለዉ ጸወታት እንተተዓዚብና ኣብ መድረኽ ፕሪምየር ሊግ ቶተንሃም ኣንጻር ሊድስ ዩናይትድ ክሪስታል ፓላስ ኣንጻር ሼፊልድ ዩናይትድ ብራይተን ኣንጻር ወልቭስ ከምኡውን ዌስት ብሮም ኣንጻር ኣርሰናል ኣብ ቡንደስሊጋ ጀርመን አርሜኒያ ኣንጻር ቦሩሲያ ሞንቸንግላድባኽ ኮሎን ኣንጻር አውግስበርግ ኢንትራክ ፍራንክፈርት ኣንጻር ባየር ሌቨርኩሰን ሆፈንሃይም ኣንጻር ፌርበርግ ወርደር በርመን ኣንጻር ዩኒየን በርሊን ሄክታ በርሊን ኣንጻር ሻልክ ስቱትጋርት ድማ ኣንጻር አርቢ ላይፕዚግ ኣብ መድረኽ ሊጋ እስጳኛ ቪያሪያል ኣንጻር ሌቫንተ ሪያል ቤቲስ ኣንጻር ሴቪያ ኬታፌ
أنصار ريال فالادوليد ريال مدريد أنصار سيلتا فيغو صباح سنبت كاب زلو ጾታ ድማ ኣብ መድረኽ ፕሪሚየር ሊግ በርሊ ኣንጻር ፉልሃም ኒውካስትል ዩናይትድ ኣንጻር ሌስተር ሲቲ ቼልሲ ኣንጻር ማንቸስተር ሲቲ ኣብ መድረኽ ቡንደስሊጋ ጀርመን ቦሩሲያ ዶርትሙንድ ኣንጻር ወልፍስበርግ ባየር ሙኒኽ ኣንጻር ሜንዝ ኣብ መድረኽ ሊጋ ስፓኛ አትሌቲኮ ቢልባኦ አንጻር ኤልች አላቬስ አንጻር አትሌቲኮ ማድሪድ ኤባር አንጻር ግራናዳ ሪያል ሶሲዳድ አንጻር ኦሳሱና ኪዮስካ አንጻር ባርሴሎና ኣብ መድረኽ ሰሪያ ኢጣሊያ ኢንተር ሚላን አንጻር ክሮተነ አትላንታ አንጻር ሳሱሎ ካሊያሪ አንጻር ናፖሊ ፊዮረንቲና አንጻር ቦሎኛ ጎና አንጻር ላዚዮ ፓርማ አንጻር ቶሪኖ ሮማ አንጻር ሳምፒዶሪያ ስፔዚያ አንጻር ቨሮና ቤኔቬንቶ አንጻር ኤስ ሚላን ከምኡን ጁቬንቱስ አንጻር ዩዲኔዜ ክጻወታ መደብ ተሓዚለን ዘሎ ኣብ ዝቀረበ ሰንበት ግጥማት ኤውሮጳዮም ስፓኛው አጥቃይ ክለብ አትሌቲኮ ማድሪድ ዲያጎ ኮስታ ናተን ኣብ ውድድር ላሊጋ ቀንዲ መቀናቀንቲ ክለብ ዝኾና ክለባት ባርሴሎናን ሪያል ማድሪድን እንተዳ ክኸይድ ወሲኑ ክሳብ 23 ሚሊዮን ፓውንድ ዝበፅሕ መቕጻዕቲ ብጋንቱ ክብየነሉ ከም ዝኽእል ጋዜጣታት ስፓኛ ሓቢራን ብተወሳኺ ኮስታ ቻምፒዮን ናብ ዝኾነት ጋንታ ክኸይድ እንተዳ መሪጹ ንጋንቱ 4.5 ሚሊዮን ፓውንድ ከምኡን ናብ ዝመረጻ ጋንታ ክኸይድ እንተዳ ህቅኑ ድማ ኣማሲኡ ንጋንቱ 2.9 ሚሊዮን ፓውንድ ክኸፍል ግደድ ምኻኑ እተን ጋዜጣታት ወሲኸን ይሕብራም ኣብ ዓበይቲ ክለባት ኤውሮጳ ኣብዚ ግዜ ዝመጽእ ዘሎ ሓድሽ ቅዲ እናረኣና ኢና ንመጽእ ዘለና እዚ ቅዲስ ድማ ናይ ቀደም ተጻወት ክለባት ናብ ናይ ቀደም ክለባቶም ብምምላስ ናብ መዝነት ምስልጣን ይመጹ ምህላዎም እዚ ከዓ ዚዳን ኣብ ማድሪድ ላምፓርድ ኣብ ቸልሲ ሶልሻየር ኣብ ማንቸስተር ዩናይትድ አንድሪያ ፒርሎ ድማ ኣብ ጁቬንቱስ ክንጠቅስ ንኽእል ኣብዚ ግዜ ዝመጽእ ዘሎ ካልእ ወረ ድማ ኣሰልጣን ፒኤስጂ ቶማስ ቱኸል ካብ መዝነቱ ድሕሪ ምብራሩ ናይ ቀደም ኣሰልጣን ቶተንሃም ነበር ከምኡን ናይ ቀደም ተጻዋታይ ናይ ፒኤስጂ ዝኾነ አርጀንቲናዊ ማውሪሲዮ ፖቾቲኖ መዝነት ምስልጣን ክረክብ ዝብል ወረዮም ማውሪሲዮ ፖቾቲኖ ኣብ 2003 ከም ሓልኣ ጋንታ ኮይኑ ነዛ ናይ ፓሪስ ጋንታ ኣብ ዝጻወተሉ ዝነበረ ግዜ እዩ ካብዛ ክለብ ተሰናቢቶም ኣብቲ ግዜ ድማ እዛ ክለብ ኣብ መድረኽ ሊግ ኣብ ፈረንሳ ኣብ መበል 11 ደረጃ ብምዃን ክትዛዘም ኪኢላ ነይራ ፖቾቲኖ ካብዛ ክለብ ብምውፃእ ናብ ካልእ ፈረንሳዊት ክለብ ቦርዶይ ክቕንዕ ተራእዮም ኣብቲ ግዜ ሮናልዲኖ ናብ ባርሴሎና ዘምርሐሉ ዝነበረ ግዜ ብምንባር ድማ ብዙሕ ናይ ማዕከናት ዜና ሸፈነ ክረክብ ኣይከኣለን በዚ ኩነታት ዝተፋነው ፖቾቲኖ እምበር እንሆ ሕጂ ደጊሙ ናብ ሜዳ ፓርክ ደ ፕሪንሰስ ይመለስ ኣሰልጣን ናይዛ ክለብ ብምዃን ክሰርሕ ዝጸንሐ ጀርመናዊ ቶማስ ቱኸል ካብ መዝነቱ ድሕሪ ምብራሩ እዛ ክለብ ነዚ ናይ ቀደም ተጻዋትያ ከም ኣሰልጣን ኣገራ ክትቆጥሮ ኣብ ጫፍ በፂሓ ትርከብ በዚ ድማ ፖቾቲኖ ንዚዳን ፍራንክ ላምፓርድ ሶልሻየር አንድሪያ ፒርሎን ተኸቲሉ ናይ ቀደም ክለቡ ዘሰልጥን ዘሎ ኣሰልጣን ክበሃል እዩ እዛ ኣብ ዝሓለፈ 10 ዓመታት ልዑል መጠን ወፍሪ ብምግባር ተጻዋት ከተፈርም ዝጸንሐት ክለብ እንሆ ሕጂ ድማ ምስ ምምጻእ ፖቾቲኖ ኣብ ዓይኒ ናይዚ ኣሰልጣን ዝኣትው ተጻዋቲ ናብ መሳርዓን ምጽምባር ድሕር ከም ዘይትብል ዝንገረላ ዘሎ ፓሪስ ሴን ጀርሜን ናብ ምስጓግ ቱኸል መእተዊኣ ቀንዲ ምኽንያት እዛ ክለብ ኣብ መድረኽ ሊጋ ፈረንሳ ኣብ ሳልሳይ ደረጃ ተሰሪዓ ዝነበረ ዕብለላ ክወርድ እንከሎ ኣብ ኤውሮጳ መድረኽ ድማ ከምቲ ዝድለ ክትጓዓዝ ብዘይምኽኣላ እዩ ምስ ምምጻእ ፖቾቲኖ ናብዛ ክለብ ከም ቀዳማይ ዛዕባ ኮይኑ ዝዝረብ ዘሎ ኣብ ባርሴሎና ሕጉስ ከም ዘየለ ዝንገረሉ ዘሎ አርጀንቲናዊ ሜሲ ናብዛ ክለብ ክመጽእ ዝብል ወሬዩ ምኽንያቱ ኣብ ክረማት ውዕሉ ኣብ ሜዳ ካምፕኑ ስለ ዘበቅዕ ምምጻእ ናይ ዝኮኸብ ናብ ሜዳ ፓርክ ደ ፕሪንሰስ ድማ ፒኤስጂ ኣብ ኤውሮጳ ዓብላልነታ ኸተርኢ ኣብ ዕድል ዝኸፍት ከም ዝኾነ ዝንገር ዘሎ ፖቾቲኖ ዘይከም ኦሊጎናር ሶልሻየር ኣብ ማንቸስተር ዩናይትድ ከምኡን ሚኬል ኣርቴታ ኣብ አርሰናል አንድሪያ ፒርሎ ኣብ ጁቬንቱስ ተጻወቱ ከም መሳርሕቱ ኣብ ዝኾነ ውሳነ ናይታ ክለብ ይዘሳተፍ እዚ ድማ ኣብ ምህናጽ ሓንቲ ጋንታ ዝበለጸ ይገብሮም ናይ ቀደም ኣሰልጣን ፖቾቲኖ ኣብ ሃገራዊት ጋንታ አርጀንቲና ሉዊስ ፈርናንዴዝ ብዛዕባ ፖቾቲኖ ክዛረብ ከሎ እዛ ክለብ ይኹን እዚ ኩነታት ናይዛ ክለብ ይፈልጥ እዮም ፖቾቲኖ ከም ኣሰልጣኒ ንኹሉ ብሓባር ይዘሳተፍ እዚ ኣብ ዝኾነሉ ድማ ተጻወቲ ንዕኡ ክብሉ ኩሉ ይገብሩ ብምባል ኣብ ልዕሊ ዘለዎ ኣድናቆት ንፍራንስ ፉትቦል ሓቢሮም ትኾል ኣብ ወርሒ ጥቅምቲ ብባየር ሙኒክ ድሕር ዝወረደ ስዕረት ኣብ ወርሒ ሰነ ውዕሉ ዘብቃዕ ብምንባሩን በት ሓደ ድማ ምስ ዳይሬክተር ናይዛ ክለብ ሬናርዶ ብዝነበሮ ዝምድና ጽቡቕ ዘይምንባሩን እዩ ካብ መዝነት ምስልጣን ናይዛ ክለብ ክወፅእ ዝተገደደ እዚ ምስጓግ ናይዛ ኣሰልጣን ግን ንገለገለ ኣባላት ናይዛ ክለብ ከሰንብዲ ተራእዮም ኣብ መቐየረ ናይዛ ክለብ እውን እዚ ዜና ኣብ ዝተሰምዓሉ ተጻወቲ ናይዛ ክለብ ኣብ ክልተ ከመቓቐልዮም ተራእዮም እንተኾነ ግን ኣብ ውሳነ ስለ ዝተበጽሐ ዝግበር ነገር የለን ስለዚ ፖቾቲኖ ናብዛ ክለብ ክመጽእ ከሎ ብዙሕ ሕቶታት ክልዓል ክኢሉሎም ምኽንያቱ ነቶም ናይ ዓለምና ዝበለጹ ኣጥቃዕቲ ከሰልጥን
ንኸም በዓል ኔይማርን ኬልያን ምባፐን እዚ ድማ ነዚ ፀቂጥካ ኣብ ምፅዋት ስልቲ ዝለመደ ኣርጀንቲናዊ ኣሰልጣኒ ከሸጉር ከም ዝኽእል ይዘረብ እቲ ምንታይሲ ምስ ክፃወትሉ ዝፀንሑ ቅዲ ኣፃወታ ናይዞም ኣጥቃዕቲ ስለ ዘይከይድ ስለዚ ፒኤስጂ ብዙሕ ሓደጋታት ወይ ከዓ ዓወታት ኣብ ቅድሚያ ብምግባር ነቲ ቅድሚ 15 ዓመታት ዝተፋነዋ ተፃዋትያ ነበር ፖቾቲኖ ናብ መሳርዓ ፀንቢራቶላ ነቲ ብዓባ ህንቀውታት ዝፅበዮ ዘላ ድምቀታ ኣብ ኤውሮጳን ዓለምን ግን ክመፅኣላ ድዩ ወይስ ክጠፍዩ ሓቢርና ንሪኦ ክኸውን እዩ ዝኸበርኩም ሰማዕትና ንሎሚ ዘዳለናዮ ትሕዝቶ መደብ መቃልሕ ስፖርት ኣብ ዝፈፂምና ኣለና ኣዳለውቲ መደብ ሄኖክ ዕባዝጊ ሮቤል በረኸት ከምኡ ዳናይ ተስፋ ዝግባ ሓባር ብምዃን ኢና እሰሰናዩ